ንነፍሰ ጾራት ብምጥቃዕ ኣብ ዝውለዱ ህጻናት ጥዕናዊ ሳዕቤናት ዘኸትል ብቫይረስ ዚካ ዝመሓላለፍ ሕማም ኣብዚ እዋን እዚ ሓደ ካብቶም ኣስጋእቲ ሕማማት ኮይኑ ምህላው ይፍለጥ። ዋላ እኳ ኣብ ኤርትራ ክሳብ ሕጂ ተርእዮ ናይዚ ሕማም እንተዘየለ፣ ብሚኒስትሪ ጥዕና ግን ዕቱብ ምክትታል እዩ ዝካየድ ዘሎ። ነዚ ኣመልኪቱ ብርሃነ ዓንደ መስቀል ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ብመንከስቲ ጣንጡ ዝኽሰቱ ሕማማት ንምግታእ ጽሬት ከባቢ ምዝውታር ወሳኒ ምዃኑ ኣብ ሚኒስትሪ ጥዕና ዳይሬክተር ምቁጽጻር ተመሓላለፍቲ ሕማማት ዶክተር ኣርኣያ ብርሃነ ገሊጹ። ኣብ ዓለምና እናገነኑ ብዛዕባ ዝመጹ ዘለዉ ብመንከስቲ ጣንጡ ዝመሓላለፉ ሕማማት ደንግ ፊቨር ማለት ዌልካም፣ የሎው ፊቨርን ዚካን ንማዕከናት ዜና ውሽጢ ሃገር ኣብ ዝሃቦ ሓበሬታ ዶክተር ኣርኣያ፣ ደንግ ፊቨር ቅድሚ ሕጂ ኣብ ዞባ ሰሜናዊ ቀይሕ ባሕሪ ጥራይ ዝረአ ዝነበረ፣ ኣብዚ እዋን እዚ ኣብ ሰፊሕ ከባቢታት ሃገር ኣስፋሕፊሑ ከም ዘሎ ጠቒሱ፣ ሕብረተሰብ ከባቢኡ ብጽሬት ክሕዝን ዝተዓቑረ ማያት ክደፍእን ኣዘኻኺሩ። የሎው ፊቨር ኣብ ኤርትራ እኳ እንተዘየለ፣ ኣብ ጎረባብቲ ሃገራት ግን ስለ ዝረአ፣ ናብተን ሃገራት ዝገሹ ይኹኑ ካብተን ሃገራት ናብ ኤርትራ ዝኣትዉ ናይ ክታበት ወረቐት ከም ዝሕተቱ ብምሕባር፣ ኣብ ቀረባ እዋን ኣብ ኣንጎላ ንዝተራእየን ህይወት ዓሰርታት ሰባት ዝወሰደን ለበዳ ናይቲ ሕማም ከም ኣብነት ብምጥቃስ ኣብሪሁ። ኤርትራ ስጋብ ሕጂ ኣብቲ ሎው ወይ ድማ ዝተሓተ ሪስክ ናይ የሎው ፊቨር ትርከብ ሃገር እያ ማለት እዩ። ግን ዝኾነ ኤርትራዊ ናብቲ የሎው ፊቨር ኣሎ ዝበሃል ቦታታት እንድሕር ተንቀሳቒሱ ቅድሚ 10 መዓልቲ መገሽኡ ክኽተብ ኣለዎ ማለት እዩ። እዚኣ ድማ ዝኾነ ኤርትራዊ ናብዘን የሎው ፊቨር ኣለዎን ዝበሃል ሃገራት ክንቀሳቐስ ከሎ ብውሕዱ ቅድሚ 10 መዓልቲ ክኽተብ ኣለዎ ማለት እዩ። ድሕሪ ሓንሳብ ተኸቲቡ ንምሉእ ህይወቱ ክከላኸለሉ ዝኽእል ተጻዋርነት የጥሪ ማለት እዩ። እዚ ሕማም ናብ ኤርትራ ንኸይኣቱ እውን ካብ 2015 ጀሚርና ካብዘን የሎው ፊቨር ዘለወን ሃገራት ዝመጹ ሰባት ግድን ከም ተኸትቡ መረጋገጺ ከየርኣዩ ቪዛ ኣይረኽቡን እዮም ማለት እዩ። ኣብዚ እዋን እዚ ኣብ ሃገራት ላቲን ኣሜሪካ ተኸሲቱ ዘሎ ብቫይረስ ዚካ ዝመሓላለፍ ሕማም ኣቐዲሙ ኣብ 1947፣ 1952 ኣብ ኡጋንዳ ብለበዳ መልክዕ ተኸሲቱ ከም ዝነበረ ዝሕብር ጸብጻባት ከም ዘለዉ ጠቒሱ ድማ፣ ንነብሰ ጾራት ብምጥቃዕ ኣብ ዝውለዱ ህጻናት ከቢድ ጥዕናዊ ሳዕቤናት ስለ ዘኸትል፣ ናብ ሃገርና ንኸይኣቱ ሚኒስትሪ ጥዕና ዕቱብ ምክትታል ይገብር ከም ዘሎ ኣብሪሁ። ንዚካ ቫይረስ ናብ ኤርትራ ንኽመጽእ ጥጡሕ ባይታ ኣሎ ማለት እዩ። ሕጂ ከምኡ ስለ ዝኾነ እቲ ክንገብሮ ዝግባኣና ንሕና ምክትታል እዩ። ካልእ ድማ ኩሉ ሰብ ክገብሮ ዘለዎ ነገር ነዛ ንዌልካም ተምጽእ ዘላ ጣንጡ ኣብ ከባቢ ገዝኡ ዘሎ ናይ ጣንጡ መራብሒ ክኸውን ዝኽእል ነገራት ንዕኡ ምልጋስን ብጣንጡ ከይንከስ ምጽዓርን ጥራሕ እቲ ክስታይ ዘሎ ማለት እዩ። ሕጂ ግን እቲ ሕማም ኣዝዩ ገኒኑ ዝርከበሉ ዘሎ ቦታታት ሃገራት ላቲን ኣሜሪካ እየን። ብራዚል፣ ኮሎምቢያ፣ ዳርጋ ብዙሓት ኣብ ዘሎ 13 ሃገራት ስጋብ ሕጂ እቲ ዚካ ቫይረስ ዝሓመመ ሰብ ሪፖርት ገይረን ኣለዋ ማለት እዩ። እቲ ኣብ ህፃን ስዒቡ ዝበሃል ዘሎ እውን ብብዝሒ ኣብ ብራዚል ዝረአ ዘሎ እዩ። ኣብተን ካልኦት ሃገራት እውን ሓሓሊፈን ሪፖርት ይገብሩ ኣለዋ ማለት እዩ። ሚኒስትሪ ጥዕና ግን ኣብ ዚካ ጥራሕ ዘይኮነ እተን ብጣንጡ ዝመሓላለፋ ሕማማት ብተኸታተሊ ይከታተል እዩ። ሕሙማት ክንደይ ኣለዉ ይከታተል እዩ። ካልእ እውን ኣድላዪ ምስ ዝኸውን መርመራታት ደም ተወሲዱ ናብ ካልኦት ሃገራት ዝለኣኸሉ መንገዲ ኣዳልዩ ኣሎ። ዝያዳ ግን ኩሎም ሰብ ሞያ ጥዕና ብዛዕባ እዚ ሕማም ክፈልጡን ኣተኩሮ ገይሮም ተዳልዮም ንክጸንዑ ዘድሊ መልእኽቲ ተመሓላሊፉ ኣሎ ማለት እዩ። ኣብ መወዳእታ ዶክተር ኣርኣያ፣ ሕማማት ደንግ ፊቨር፣ የሎው ፊቨርን ቫይረስ ዚካን ብመንከስቲ ጣንጡ ካብ ሰብ ናብ ሰብ ከም ዝመሓላለፉ፣ ተመሳሰልቲ ምልክታቶም ድማ ካብ 2 ክሳብ 7 መዓልታት ዝጸንሐ ረስኒ፣ ቅርጥማት፣ ድኻም፣ ዕግርግር ምባል፣ ምቕያሕ ኣዒንቲ፣ ኣብ ቆርበት ዝወጽእ ዕንፍሩርን ሕማም ርእስን ምዃኖም ብምጥቃስ፣ ዝኾነ ዜጋ እዚ ምልክታት እዚ ምስ ዘጋጥሞ ብኣጋ ናብ ሕክምና ክኸይድ መኺሩ። ኩባንያ መጓዓዝያ ሓራት ኣብ መስመር ሰገነይቲ ዓዲ ቁንፂ ኣገልግሎት ብምጅማሩ ኣብቲ ከባቢ ዝነበረ ጸገም መጓዓዝያ ከም ዝተፈትሐ ነበርቲ ገሊጾም። ኣመሓዳሪ ከባቢ ዓዲ ቁንፂ ኣቶ ተኽለ ብርሃን ዮሴፍ፣ እቲ መስመር ተበላሽዩ ስለ ዝነበረ ብናይ ውልቂ ኣውቶቡሳት ብልዑል ዋጋ ክመላለሱ ከም ዝጸንሑ ብምዝካር፣ ብምትሕብባር ደቂ እቲ ከባቢ ብኣስታት 5 ሚልዮን ናቕፋ ስለ ዝተጸገነ ግን ኣውቶቡሳት ሓራት ስሉጥን ጽፉፍን ኣገልግሎት ይህብኦም ከም ዘለዋ ገሊጾም። ሓላፊ ጨንፈር መጓዓዝያ ሓራት ኣብ ንኡስ ዞባ ሰገነይቲ ኣቶ ዳንኤል ክፍለ ማርያም ብወገኑ፣ ምጅማር ኣገልግሎት መጓዓዝያ ሓራት ኣብቲ ከባቢ ኣካል ናይቲ ንርሑቕ ከባቢታት ዝወሃብ ቆላሕታ ምዃኑ ብምጥቃስ፣ ህዝቢ ነቲ መስመር በብእዋኑ ጽገናታት ክገብረሉ ኣተሓሳሲቡ። መስመር ሰገነይቲ ዓዲ ቁንፂ ንዓድታት ሔቦ፣ ዓዲ ቁንፂ፣ ኣኽሩር፣ ማይ ዔላን ዓዲ ፍኝዕን ንኣስታት 10,000 ህዝቢ ዘገልግል ካብ ቀንዲ መስመራት ናይቲ ንኡስ ዞባ ምዃኑ ሰነዳት ኩባንያ ሓራት ይሕብር። ኣብ ንኡስ ዞባ ሰንዓፈ ተሳታፍነት ኣብ መኣዲ ትምህርቲ ንምዕባይ ብውህደት ወለድን ኣብያተ ትምህርትን ዝካየድ ጻዕሪ ውጽኢት ይርከቦ ኣሎ። ብዛዕባ ኩነታት ትምህርቲ ንምዝታይ ኣብ ዝተኻየደ ኣኼባ ሓላፊ ጨንፈር ሚኒስትሪ ትምህርቲ ኣብቲ ንኡስ ዞባ ኣቶ በየነ ተስፋይ ኣብ ዝሃቦ መብርሂ፣ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ጽቡቕ ገስጋስ የመዝግብ ከም ዘሎ እኳ እንተገለጸ፣ ኣብ ምብራቓዊ ኣጻድፍ ግን ብሰንኪ ዘይምጥርናፍ ዓድታትን ራሕቂ ኣብያተ ትምህርትን ተሳታፍነት ደቂ ኣንስትዮ ኣብ ማእከላይን ካልኣይን ደረጃታት ስለ ዝንኪ ቆላሕታ ክግበረሉ ኣዘኻኺሩ። ኣብ ምምሕዳር ንኡስ ዞባ ሰንዓፈ ሓላፊ ማሕበራዊ ኣገልግሎት ኣቶ ጣዕመ ታደሰ ብወገኑ፣ መምህራን ብቑዕ ዜጋ ኣብ ምፍራይን መንእሰያት ኣብ ምምእዛንን ንዘለዎም ተራን ሓላፍነትን ተገንዚቦም ጸላዊ ኣስተዋጽኦ ክገብሩ ኣዘኻኺሩ። ኣብ መንጎ ኣብያተ ትምህርቲ መምህራንን ወለድን ዝጸንሐ ዝምድና ክሕይል ዘዘኻኸሩ ተሳተፍቲ፣ ሕጽረት መጽሓፍትን ምቁራጽ ተምሃሮን ኣቓልቦ ክወሃቦ ተላብዮም። ጻዕርታቱ ብምሕያል ምህርቱ ብምኽዕባት ንኸባቢኡ ክጸሉ ይሰርሕ ከም ዘሎ ኣብ ዓይለት ንኡስ ዞባ ጊንዳዕ ብጀሪፍ ዘልምዕ ዘሎ ኣብነታዊ ሓረስታይ ኣቶ ሙሳ ዓብደልቃድር ሓቢሩ። ንሱ ንኤሪና ኣብ ዝሃቦ ሓበሬታ፣ ኣብ 30 ሄክታር ካብ ዘልምዖ ዕፉንን መሸላን ጽቡቕ ውጽኢት ስለ ዝረኸበ፣ በዚ ተተባቢዑ ሕርሻዊ ንጥፈታቱ ናብ 50 ሄክታር ንምስፋሕ መደብ ከም ዘለዎ ገሊጹ። ኣቶ ሙሳ ምስቲ ዝዘርኦ መሸላን ዕፉንን ኣሕምልቲ እውን ከም ዘልምዕ ጠቒሱ፣ ኣብ ቀረባ መጻኢ ፍረታት ብሓፈሻ ኣራንሺ ከኣ ብፍላይ ክተክል ምዃኑ ኣረዲኡ። ኣብ ዘልምዖ ዘሎ ሕርሻ ዛጊት ዝኾነ ኣስጋኢ ባልዕ ከም ዘይተራእየ ብምሕባር ድማ፣ ጨንፈር ሚኒስትሪ ሕርሻ መደቡ ንኽዕወት ንዝገብሩሉ ዘለዉ ምትሕብባር ኣመስጊኑ።